ጳውሎስ ከም እታ ተስፋ ናይታ ኣብ ክርስቶስ ኢየሱስ ዘላ ህይወት ብፍቓድ ኣምላኽ ሐዋርያ ኢየሱስ ክርስቶስ ዝኾነ ናብ ጢሞቴዎስ ፍቕሪ ወደይ ካብ እግዚኣብሔር ኣቦናን ካብ ክርስቶስ ኢየሱስ ጐይታናን ጸጋ ምሕረት ሰላም ምሳኻ ይኹን። ምስጋናን ምትብባዕን ቁጽሪ 3:5 እታ ኣባኻ ዘላ ልግሚ ዘይብላ ቅድም ኣብ ሉኢስ ዓባይካ ኣብ ኣውኒቄ ኣዲኻውን ዝሓደረት እምነት እናዘከርኩ ኣባኻ ድማ ከም ዘላ ተረዲእ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመለእሲ ክርእየካ እናናፈቕኩ ብጸሎተይ ለይትን መዓልትን ከየብከርኩ እናዘከርኩኻ ነቲ ካብ ኣቦታተይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኽ የመስግኖ ኣለኹ። ቁጽሪ 6-7 በዚ ምኽንያት እዙ ኣምላኽሲ መንፈስ ኃይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘለዉ ሁበት ኣምላኽ ክትሕድሶ የዘክረካ ኣለኹ። ደጊም ብኃይሊ ኣምላኽ መንቲ ወንጌል ምሳይ መከራት ጽገብ እምበር ብምስክር ጐይታና ወይስ በኣይ ብእሱሩ ኣይትሕፈር። ኣምላኽ ብፍቓድ ርእሱን በቲ ብክርስቶስ ኢየሱስ ቅድሚ ዘመናት ዓለም እተውሃበና ጸጋን ኣድሓነና ብቕዱስ ጽዋዓውን ጸዋዓና እምበር ብግብርና ኣይኮነን። ሕጂ ግና ብምግሃድ መድሓኒና ኢየሱስ ክርስቶስ ተገልጸ። ንሱ ንሞት ዝሰዓሮ ንሕይወትን ንዘይምጥፋእን ብወንጌል ናብ ብርሃን ዘውፅኦ ነዚ ኣነ ኣዋጅን ሐዋርያን መምህር ኣሕዛብን ክኸውን ተሸምኩ። ብምኽንያቱ እውን እየ እዚ ሓሰር እዙ ዝጸግብ ዘለኹ። ግናኸ ብመን ከም ዝኣመንኮ ፈልጥ እየ። ነቲ ገንዘብ ሕድርውን ክሳዕታ መዓልቲ እቲኣ ምሕላው ከም ዝከኣሎ ተረዲእዮ ኣለኹ እሞ ኣይሓፍርን እየ። ነቲ ካባይ ዝሰማዕኻዮ ጥዑይ ቃልካ በቲ ኣብ ክርስቶስ ኢየሱስ ዘሎ እምነትን ፍቕርን ንምሳሌ ሓዞ። ነቲ እተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ። ቁጽሪ 15 እቶም ኣብ እስያ ዘሎ ኲላቶም ካባታቶም ካፋጊሎስን ሄርማጊኖስን ከም ዝኸዱዕኒ እዝ ትፈልጥ ኣለኻ። ኤኔሲፎሮስ ናብ ሮሜ መጺኡ ኣዙይ ደለየንን ረኸበንን ብዙሕ ሰዓፈ ሕሽውለይ በቲ መውቋሒውን ኣይሓፈረን እሞ እግዚኣብሔር ንቤቱ ምሕረት ይሃብ። በታ መዓልቲ እቲኣ ምሕረት ካብ ጐይታ ክረክብ እግዚኣብሔር ይሃቦ። ኣብ ኤፌሶን ክንደይ ከም ዘገልገለኒውን ካባይ ዝበልጽ ንስኻ ትፈልጥ ኢኻ። ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 2 እሙን ኣገልጋሊ ክርስቶስ ቁጽሪ 1 ኣታ ወደየ እምባርሲ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል እዚ ኣብ ቅድሚ ብዙሓት ምስክር ካባይ ዝሰማዕኻዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ይሃቦም። ከም ንፉዕ ናይ ክርስቶስ ኢየሱስ ዓቀይታይ ምሳይ ኮንካ መከራ ጽገብ ዓቀይታይ ናብ ኲናት ከይዱስ ነቲ ዝዓቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን። ከምኡውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከም ትሕጊ ገይሩ እንተዘይተቓለሰ ኣኽሊል ዓወት ኣይረክብን እዩ። እቲ ዝዓዪ ሓረስታይ ካብቲ ፍረ ቅድም ግዲኡ ክወስድ ይግብኦ እዩ። እግዚኣብሔር ብኹሉ ኣእምሮ ክህበካ እሞ ነዚ ዝብሎ ዘለኹ ኣስተብህሎ። ቁጽሪ 8 ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ሙታት እውን ዝተንስአ ኢየሱስ ክርስቶስ ዝዘክሮ ብዛዕባኡ ከም ገባሪ ክፉእ ተቖጺረ ክሳዕ መቑሕ ሓሳር መከራ እጸግብ ኣለኹ። ግናኸ እቲ ቃል ኣምላኽሲ ኣይእሰርን እዩ። ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ ኢየሱስ ዘሎ ምድሓን ምስ ናይ ዘለዓለም ክብሪ ምእንቲ ክረኽቡ ንኹሉ እዕገስ ኣለኹ። እሙን ቃል እዩ። ምስኡ እንተሞትናስ ምስኡ ኸዓ ብሕይወት ክንነብር ኢና። እንተ ተዓገስና ምስኡ ኸዓ ክንነግስ ኢና። እንተ ኸሓድናዮ ንሱን ክኽሕደና እዩ። ንሕና እንተ ጠለምናዮ ንሱ ንርእሱ ክኽሕድ ኣይከኣለን እዩ እሞ እሙን ኮይኑ እዩ ዝነብር። ዝተመስከረሉ ኣገልጋሊ ክርስቶስ ቁጽሪ 14
ነቶም ሰምዕዎ ዘስሕቶም ረብሓ ብዘይብሉ ቃል ከይበኣሱ ኣብ ቅድሚ እግዚኣብሔር እናመስከርካ እዚ ኣዘክሮም ንርእስኻ እቲ ቃል ሓቂ ብቕንዕና ዘማቐል ዘሕፍር ዘይብሉ ፍቱን ዓያይ ጌርካ ንኣምላክ ከተርእዮ ጻዓር ነቲ ፍረ ዘይብሉ ርኹስ ዘረባ ግና ኣግልሰሉ ናብ ረሲእነት እናገደዱ ይኸዱ እዮም እሞ እቲ ዘረባኦም ከም መንሽሮ እናለሓመ ዝባላዕ እዩ ሂማኖስን ፊለጦስን ካባታቶም እዮም ንሳቶም ትንሣኤ ቅድሚ ሕጂ ኾይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ እቲ ጽኑዕ መሰረት ኣምላኽ ግና ቆይሙ ኣሎ እዚ ማሕተም እዚውን ኣለዎ እግዚኣብሔር ነቶም ናቱ ዘበሉ ይፈልጦም እዩ ስም እግዚኣብሔር ዝሰሚ ዘበለ ኩሉ ኸዓ ካብ ዓመፃ ይርሓቕ ቁፅሪ 20 ግናኸ ኣብ ዓብዪ ቤት ካብ ዕንጨይትን መሬትን ዝኾነ ኣቑሑ ድማ እምበር ኣቑሑ ወርቅን ብሩርን ጥራይ ኣይኮኑን ዝርከብ ገሊኡ ንኽብረት ገሊኡ ንውርደት ይኸውን እምበኣርሲ ሓደ እኳ ርእሱ ካብዚኣቶም እንተኣጽረ ንሱ ኣቕሓ ክብሪ እተቐደሰ ንተግባር በዓል ቤት ዝጠቅም ንሰናይ ግብሪ ዘበለ እተዳለወ ይኸውን እዩ ቁፅሪ 22 ካብ ትምኒት ጉብዝና ህደም ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ከዓ ኣሰኣሰር ጽድቅን እምነትን ፍቕርን ሰላምን ሰዓብ ነቲ ክርክር ዕሽነትን ላግፅን ግና ባእሲ ከም ዘምጽእ ፈሊጥካ እበዮ ባርያ እግዚኣብሔር ንኹሉ ለዋህ መሃሪ ዕጉስ ክኸውን እምበር ክበኣስ ኣይግብኦን እዩ ምናልባሽ እግዚኣብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንተሃቦም ንሱ ነቶም ተጻረርቲ ብህድኣት እናገንሖም ፍቓድ ኣምላኽ ክገብሩ ኢሉ ምስ ኣውጾም ንሳቶም ካብ መፈንጥራ ዲያብሎስ ኣምሊጦም ናብ ልቦም ይምለሱ እዮም ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 3 መወዳእታ መዓልታት ቁፅሪ 1 ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ ዝፍለጥ ሽዑ ሰባት ፈተውቲ ርእሶም ክኾኑ እዮም እሞ ፈተውቲ ገንዘብ ተጃሃርቲ ዕቡያት ተጻርፍትን ወለዶም ዘይእዘዙ ዘይማስዉ ርኹሳት ፍቕሪ ንስድራ ቤቶም እኳ ዘይብሎም ተቐየምቲ ሓመይቲ ቀለልቲ ጨካናት ሰናይ ዘይፈትዉ ኣሕሊፎም ዝህቡ ህውኻት ተፈኽነንቲ ካብ ንኣምላኽ ምፍቃር ሰዓዚዞም ተድላ ዝፈትዉ እቶም መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ ናብ ኣባይቲ ህሩግ እናበሉ ሓጢኣት ዝመልአንን ብብዙሕ ትምኒት ዝድፍኣን ኩሉ ሰዓት ዝመሃራ ናብ ፍልጠት ሓቂ ክበጽሓ ግና ኮቶ ዘይከኣለን ኣንስቲ ዝማርኹ ካብዚኣቶም እዮም እሞ ካብዚኣቶም እውን ረሓቕ ከምቲ ኢያኔስን ኢያምብሬስን ንሙሴ ተቃውምዎ እቶም ኣእምሮኦም ዝጠፍአ ብእምነት ዘይተፈተኑ ሰባት ድማ ከምኡ ነቲ ሓቂ ይቃወምዎ ኣለዉ ግናኸ ከምቲ ናይ እቲኣቶም ዝኾነ ኸዓ ትዕሽነቶም ንኹሉ ክግለጽ እዩ እሞ ካብኡ ሓሊፎም ኣየስልጡን እዮም ናይ መወዳእታ ምዕዶ ቁፅሪ 10 ንስኻ ግና ንትምህርተይ ንንብረተይ ንፍቓደይ ንእምነተይ ንዓቕለይ ንፍቕረይ ንትዕግስተይ ኣጸቢቕካ ሰዓብካ ኣብ አንጾኪያን ኢቄንዮምን ልስጥራን ዝበጽሓኒ ስደተይ መከራይ ከምዚ ዝበለ ስደት ጸርኩ ጐይታ ግና ካብ ኩሉ ኣድሓነኒ ግናኸ እቶም ብክርስቶስ ኢየሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም እቶም እኩያት ሰባት ጠበርትን ግና እናኣስሓቱን እናስሓቱን ናብ ዝገደደ ክበጽሑ እዮም ንስኻ ግና ካብ እንመን ከም እተምሃርካ ፈሊጥካ ነተን ካብ ቈልዕነካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ በቲ እተምሃርካዮን እተረዳእኻዮን ጽናዕ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ ንተግሳጽ ንምቕናዕ ንጽድቂ ዝኸውን ምእዳብ ይጠቅም እዩ
ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 4 ካብ 1-4 ኣእዛኖም ኣስሒዎም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገሱሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ ናብ ጽውጽዋያት እውን ክምለሱ እዮም እሞ ብኹሉ ዓቕልን ብምህሮን እቲ ቃል ክትሰብኽ ብግዚኡን ብዘይግዚኡን ክትስምዕ ክትገንሕ ክትቀጽዕ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታትን ክፈርድ ዘለዎ ክርስቶስ ኢየሱስን በቲ ምግላጽን መንግሥቱን ኣይምሓጽነካ ኣለኹ። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። ኣነስ ካብ ሕጂ እስውእ ኣለኹ። እታ መዓልቲ ምስንባተይ እውን በጺሓያ እሞ ሰናይ ገድሊ ተጋዲለ እቲ ጒያ ወዲኤ ነታ እምነት ተሓልየ ደጊምሲ ጐይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ናይ ጥራይ ኣይኮነን። ናይ መወዳእታ ለበዋ ቁጥር 9 ቀልጢፍካ ናባይ ክትመጽእ ፍጠን። ዴማስ ነዚ ዓለም እዚኣ ፈቲዋ እዩ እሞ ሓደገኒ ናብ ተሰሎንቄ እውን ከደ። ክርስኬስ ናብ ገላትያ፣ ቲቶስ ናብ ደልማጥያ ከዱ። ሉቃስ ጥራይ ምሳይ ኣሎ። ማሪቆስ ንዕዮ ይጠቕመኒ እዩ እሞ ተማልኣዮ ምሳኻ ይምጻእ። ንተርቂቆስ ግና ናብ ኤፌሶን ሰዲደዮ ኣለኹ። ክትመጽእ ከለኻ እቲ ኣብ ጥራስ ምስ ቃርጶስ ዝሓደክዎ ባርኖስን እቲ መጽሓፍትን ምናዳ እቲ ብራናታት ተማልኣለይ። እስክንድሮስ እቲ ኣንጠረኛ ብዙሕ ክፉእ ገይሩኒ እግዚኣብሔር ከምታ ግብሩ ክፈድዮ እዩ። ንሱ ነቲ ቃልና ብዙሕ ይጻረሮ እዩ እሞ ንስኻ ድማ ካብኡ ተሓሎ። ኣብቲ ቐዳማይ ምጉተይ ኣይሓዘሎም ኩላቶም ጠሎምን እምበር ሓደ እኳ ምሳይ ኣይነበረን። እቲ ስብከት በኣይ ምእንቲ ክምላእ ኩሎም ኣሕዛብውን ምእንቲ ክሰምዑ ግና ጐይታ ቆመለይ። ኣበርትዓኒ ካብ ኣፍ ኣንበሳውን ኣናገፈኒ። እግዚኣብሔር ካብ እኩይ ግብሪ ዘበለ ከናግፈኒ ናብታ ሰማያዊት መንግሥቱ ከኣትውን ከድሕነኒ እዩ። ንኡ ካብ ዘለዓለም ንዘለዓለም ክብሪ ይኹኖ ኣሜን። ናይ መወዳእታ ሰላምታ ቁጥር 19 ንጵርስቂላን ንኣኪላስን ንቤት ኦኔሲፎሮስን ሰላም በለለይ። ኤርስጦስ ኣብ ቆሮንጦስ ተሪፉ ንጥሮፊሞስ ግና ሓሚሙ ኣብ መሊጦስ ሓዲገዮ ኣለኹ። ቅድሚ ክረምቲ ንምምጻእ ፍጠን። ኣቡሎስን ጴዶንስን ሊኖስን ቅላውድያን ኩላቶም ኣሕዋትን ሰላም ይብሉኻ ኣለዉ። ቁጥር 22 ጐይታና ኢየሱስ ክርስቶስ ምስ መንፈስካ ይኹን። ጸጋ ምሳኻትኩም ይኹን። ኣሜን።